ክቡራት ተኸታተልቲ እዚ መደብ እዚ ኣቀዲመ ክሕብሮ ዝግባኣኒ ሓደ ሓበሬታን ወይ ድማኒ መተሓሳሰብን እዩ እሱ እንታይ እዩ ብተኸታታሊ ቀዳማይን ካልኣይን ክፋልን ቃለ መሕተት ወይ ድማኒ ኢንተርቪው ገይረ ነይረ ዕላምኡ ድማኒ ነዚ ዘሎ ወለዶ ብፍላይ ኣብ ደገ ዝነብር መንእሰይ ምዝሕ ዘሎ ብብዝሒ ነቲ ዝሓለፈ ናይ ኣቦታቱን ናይ ኣያታቱን ታሪክ ገድሊ ከይሰምዖን ከይተነግሮን ንኸይሓልፍ ዝብል ዕላማ ምዃኑ ኣረዲአ ነይረ ጎኑ ጎኑ ኣነ ክብሎ ዝግባኣኒ እዚ ታሪክ እዚ እንታይ እዩ ታሪክ ናይ ኩላህና እዩ ታሪክ ናይ ህዝቢ ኤርትራ እዩ ታሪክ ናይ ገድሊ እዩ ታሪክ ናይ ህዝባዊ ግንባር ናይ ሰውሩኡን እዩ ስለዚ ናይ ሓደ ኣይኮነን ናይ ኩላህና እኩብ ድምር ታሪክ ዝተገብረ እዩ ዋላ በኣና ይነገር እቲ ፍጻሜ በኣና ይፈጸም ዋላ ትዛንታውን በኣና ይነዘንትዎ ዳንበር ናይ ሓባር ምዃኑ ኣቀዲመ ክገልጾ ፈቱ ስለዚ ኩላህናውን ብጽሞናን ብተኸታታልን ክንከታተሎ ከም ዘለና ክንግደሰሉ ከም ዘለና ክንስንዶ ከም ዘለና ክንሪኦም ክሰምዖን ከም ዘለና ቀሊል ዛንታ ኣይኮነን ሓቀኛ ዛንታ ድማ እዩ ስነ ምዝንታው ጥራይ ኢልካ ምሕላፍ ዝርአን ዝስማዓን ኣይኮነን ስለዚ እዚ ክብል ልብል እዚ ድማ መተሓሳሰብ ቀዳማይ መተሓሳሰብ ናተይ በመቐጻል ናብቲ ካልእ ዛንታ ኣነ ከኣቱ ካልኣይ ዛንታይ እንታይ እዩ ኣቀዲመ ብቲ ቀዳመይቲ ዛንታይ ህዝባዊ ግንባር ፃጥን ምፍጣር ነቲ ዝነበረ ናይ ዓድረሶን ናይ ጊንዳዕን ወታደራዊ ግጥም ፃጥን ምፍጣር ትብል ሓንቲ ብርጌድ ብድሕሪት ኣስሊኹ ንሰንዓፈ ክንተቋፃፀራ ጠጠው ኢለ ነይረ ምክንያቱ እቲ 120 ብ5 ተጋደልቲ ከም ሰማራኸውን ገሊፀ ነይረ ካብ ሰንዓፈ ጠጠው ኢለ ነይረ ሕጂ ካብ ሰንዓፈ ዝቕፅል ዝነበረ ኩነታት ድማኒ ክትንክፍ ኢለ እዚ ካልኣይ ዛንታ ወይ ማሳሳይ ዛንታ ዘዘንቱ ዘለኹ ድሕሪ መሓዝ ሰንዓፈ ናበይ ገፁ እዩ እቲ ወታደራዊ ጥምጥም ዝነበረ ኣብቲ ግንባር ወይ ድማ ኣብቲ ናይ ዓዲ ቀይሕ ኩነታት ወይ ኣብቲ ናይ ሰንዓፈ ክትንክፍ ሰንዓፈ ተታሒዛ ድሕሪ ሰንዓፈ ንዓዲ ቀይሕ ገስጊስና ኣብ ዓዲ ቀይሕ መንጎ ዓዲ ቀይሕን ኣብ መንጎ ሰንዓፈን ዝነበረ ወታደራዊ ጥምጥም ብጣዕሚ ሓያል ነይሩ ኢድ ብኢድ ነይሩ ብዙሕ ወታደራት ጸላኢ ዝተደምሰሱሉን ዝተቐተሉሉን ግዜ ነይሩ ብወገንና እውን ብዙሕ መስዋዕቲ ዝተኸፍለሉ ኩነታት ነይሩ ጽቡቕ ኣጋጣሚ ኮይኑ ዓዲ ቀይሕ ክሒሳትና እታ ናይ 78 ካብተን ሓራ ከተማታት ናይ ኤርትራ ዝነበረት ዓዲ ቀይሕ ኣይተተሓዘትን ነይራ ሕጂ ግን ክሒሳትና ብውሕድ መስዋዕትን ብቁልጡፍ ዓወትን ዓዲ ቀይሕ ተቆፃፂርና مسكندي سب ساتيا برجيتا بمولات حابيرنا خوينا تا مسكندي سب يكون سي قلت عاوتي نيدو زي بمولو تا برجيت بسنه بزلامبسا غيرا صنعفه اتيا تبهايلا احنا هنا بصنعفه تحوشنايا قصيلو تخينات شعو نو حموش تلكم لكم ولا لا قصالي بزحات تا برجيت نيران دير لك هذا تا برجيت بسلامبسا غيرا اتيا نحنا غن بصورنا غيرنا انتم ናይ ቀዳማይ ዛንታ ተቢሉ ኣብ ሰንዓፈ ተራኺብና ድሕሪ ሽዑት ኩናት ቀፂሉ ከቢድ ኩናት ዓብ ነዊሕ ኩናት እዩ ነይሩ ስለዚ ቀፂሉ ዓዲ ቀይሕ ሒዝናያ ዓዲ ቀይሕ ተታሒዙ ጠጠው ኣይበለን እቲ ኩነታት ቀፂልና ንመዓል ድግሳ ሰገነይቲ ኩሉ እንታሽሙ ፀራሪግና ኣብዚ ግንባር ደቀ መሓረ እቲ ነገር ጠጠው ኢሉ ኣብዚ እዋን እዚ እቲ ኩነታት ንፀላኢ ሃንደበትነት እዩ ነይርዎ ንዓና እውን ካብ ትፅቢትና ንላዕሊ ኮይኑ ነይሩ ግንባር ሰፊሑ ኣብ ክንዲ ጥራይ ግንባር ዓድረሶ ሮራ መንሳዕ ጊንዳዕ ዝኸውን ግንባር ደቀ መሓረ ሓድሽ ግንባር ተመስሪቱ ሃብታት እንደገና ተደሪበናና ብሓፂሩስ ዝለዓለ ቃልቦ ዝተገብረሉ ግንባር ደቀ መሓረ ኮይኑ ኣብዚ ህሞት እዚ ምትዕፅጻፍ ናይ ኣባላት ኣብኡ ዝነበርና ወይ እቲ ምሕደራ ንገዛእ ርእሱ እቲ ኩናት እቲ ተሓሓዛ ድፋዕ ንገዛእ ርእሱ እቲ ምትዕፅጻፍ ናይቲ ኩናት ንገዛእ ርእሱ ኣዝዩ ዝነኣድን ዝድነቕን